ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየትሮስ ኢንተርቴይንመንት እዩ። ኣብ ዝሓለፈ ቀዳም ታሽዓይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ 10ይ ክፋል ሒዘልኩም መጺአ ኣለኹ። ክቡራት ሰማዕቲ፣ ሕጂ እውን ደጊመ ደጋጊመ ነቲ ትህቡኒ ዘለኹም መዳርግቲ ኣልቦ ዝኾነ ተስፋን ሞራልን ካብ ልበይ እየ ዘመስግኖ። ቅድሚ ናብ 10ይ ክፋል ምሕላፈይ ግን ካብ ዝሓለፈ ክፋል ውሑድ ከዘክረኩም። ሕማቕ ግን ከይትዛረበኒ። ከምዚ ምግዳፍ ዶ ገለ ዶ ዝብል ኣተሓሳስባ ተለካ ኣብኡ ከለኻ ግደፎ። ፋራ፣ ኣዝማሪኖ፣ ወዲ ሹቕ፣ ሓሪፍ፣ መጸለል ወዘተ ዝብሉ ተራ ቃላት እዮም። ብሰንክኺ እምበር ኣንቲ ሸርሙጣ ኣይትመልስለይ፣ የሕዋተይ ኣይተልዕልለይ። ኣንጀሎ ኣይኮንኩን። ኣንጀሎ ብሕርቃን ዓይኑ በርበረ ተቐይሩ ነብሱ እንዳፈጥፈጠ ሽጉጡ ክትኩስ ናብ ዝፋን ኣዳለዋ። ኣብዚ ኢና በጺሕና ነይርና። ዝቕጽል 10ይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኣንጀሎ ከም ሰብኣይ ሽጉጥ ኣዳሊዋ ጸኒሑ ኣይተኮሳን። ሽጉጡ ናብ ሳሎን ደርብዩ ንባዕሉ ኣብ ሳሎን ኮፍ በለ። ዝፋን ሓንቲ ኣይገደሳን። ዘይትትኩስ ደኣ? ንሞት ዝፈርሕ ድዩ መሲልካ? ፈካሪ፣ ፈካሪ ወፈካሪ፣ ፈካሪ ሰብኣይ ከማን ኣይፍተወንን። ኣየ ንስኺ። ጻረፊ ኣለኺ ምሽ? ተዛረቢ ግዜኺ እዩ። ሓደ መዓልቲ ግን ህይወትኪ ክሰትየኪ እየ። እዚ ትሓስብዮ ዘለኺ ክትግብርዮ ኸኣ ዕደ። መዓርግ ብርከይ ከይተሳለመ ገንዘበይ ክረክብ ማለት መይተ ኣለኹ ኣንጀሎ። ገንዘበይ ከኣ ኢልካዮ። በየን ኣቢሉ ደኣሉ ገንዘብካ ዝኾነ? ኣንጀሎ፣ እንታይ ስለ ዝገበረካ ኢኻ ግን ነዚ ቆልዓ ክሳብ ክንድዚ ትጸልኦ? ንሱ ንዓኺ ኣይምልከተክን እዩ። ሕጂ ክዛረበካ ኣይደልን እየ። ፈኪረ ዝሓድር ሰብኣይ ከም ዘይኮንኩ ግን ከርእየኪ እየ። መዓልትኺ ተጸበዪ። ኣንጀሎ ንሰበይቱ ፈኪሩ ንመደቀሲኡ ክፍሊ ኣተወ። ወይዘሮ ዝፋን ድማ ኣብ ሳሎን ኮይነን ልጭ ጥፊአን ቴሌቪዥን እናረኣያ ደቀሳ። ማዕርግ ሳይክሉ ኣበጊሱ ብናህሪ ናብ ኮኾብ ከደ። ሄርሞን ኣብ ዘላቶ ፈዚዛ ስቕ ኢላ ተዓዘበት። ክልተ ኣእዳዋ ኣብ ከንፈራ ኣቐሚጣ ንማዕርግ ናብ ኮኾብ ምኻዱ ተገሪማ ጠመተቶ። የዕንታ ድሮ ንብዓት ኣስሪበናላ ኮረር እውን ከብላ ጀሚረን። ባርጤ ንኮኾብ ብኢዳ ሒዙ ስሒቡ ሓፍ ከብላ ምስ በለ ማዕርግ ህርግ በሎ። ክልቲኦም ተፋጠጡ። ኮኾብ ተሲኣ ንክልቲኦም ብየዕንታ ዘረቶም። የዕንታ ንብዓት ቆጺረን ቀይሕ ሕብሪ ሒዘን ነይረን። ባርጤ ብየማነይቲ ኢዱ ኣትሪሩ ስለ ዝሓዛ ፈንጺጋቶ ብናህሪ ንገዝኣ ተበገሰት። ሄርሞን ኣብ ዘላቶ ፈዚዛ ጸኒሓ ኮኾብ ክትከይድ ምስ ረኣየታ ኣብ ሳይክላ ተሰቒላ ደድሕሪኣ ሰዓበታ። ማዕርግን ባርጤን ተፋጢጦም ንዝተወሰነ ደቓይቕ ክጠማመቱ ጸኒሖም ማዕርግ ሳይክሉ ኣበጊሱ ንኮኾብ ሰዓባ። ሄርሞን እውን ኣብታ ዝገደፋ ኣይጸንሐቶን። ኣንጎሎም ምስ ተጠወየ ሄርሞን ኣብ ቅድሚ ኮኾብ ሳይክላ ደው ኣቢላ ከቲራታ ተዓዘበ። ከይበኣሳ ብጉያ ናብአን ክቐርብ ከሎ ባርጤ ብናህሪ መጺኡ ሳይክሉ ንቕድሚት ማዕርግ ኣሕሊፉ ከቲሩ ጠጠው ኣበሎ። ክልቲኦም እውን ገጽ ንገጽ ተዋሂቦም ንኻልኣይ ግዜ ተፋጠጡ። ኣብ መንጎ ምፍጣጦም ማዕርግ ጸጸኒሑ ንኮኾብን ሄርሞንን ይጥምተን። ንሰን እውን ደሓን ኣይነበራን። ሄርሞን ልዕሊ ዓቐን ሓሪቓ ስለ ዝነበረት ተባኢሰን መነን ከም ተሰንፉን ማዕርግ ስለ ዝፈልጥ መታን ሄርሞን ንኮኾብ ከይተሃስያ ከድሕና ይሓስብ ነይሩ። ባርጤ ግን ከሕልፎ ኣይከኣለን። ንየማን እንተበለ ባርጤ ንየማን ኣቢሉ ይኸትሮ። ንጸጋም እንተበለ እውን ከሕልፎ ኣይከኣለን። ሄርሞን ብወገና ናብ ኮኾብ ቀሪባ የዕንታ ኣፍጢጣ ዝጸንሓ ንብዓት ኣልያ፣ ስምዒ፣ ኮለል ኣይትበሊ። ክብረትኪ ክትሕልዊ ነጊረኪ ኣለኹ። ፈቲኺ ጸሊእኺ ማዕርግ ናተይ እዩ። እንታይ ደሞ ኢለኪ እየ ኣነ? ኣነ እኮ ናተይ ኣይብልኩኽን። ስቕ ኢለ እየ ዘለኹ። ዋላ ሓንቲ ይበልኩን። ነጊረኪ እየ። ሕጂ እውን ክደግመልኪ። ዋላ ንሱ ንዓኺ ተመረጸ ኣይደልየካን እየ ትብልዮ። ኣይበልክዮን ከኣ ሄርሞን ትፈልጥኒ ኢኺ ምሽ? ህይወትኪ ለኪመ ህይወተይ ከጥፍእ እየ። ዝጽበዮ ዕድል የብለይን። ሄርሞን ንኮኾብ ዝኣኽላ ፈኪራትላ ሳይክል ኣልዒላ ንገዝኣ ተመርቀፈት። ኮኾብ ኣብ ዘላቶ ደው ኢላ የማን ጸጋም ቁሊሕሊሕ በለት። የዕንታ ንብዓት ወሰኸትሉ። ካብ ቤት ትምህርቶም ክልተ ኣንጎሎ ተጠውያ ስለ ዝነበረት ጸጸኒሖም ዝሓልፉ ውሑዳት ተምሃሮ ናይቲ ገዛውቲ ተዘይኮይኖም ብዙሕ ሰብ በቲ ከባቢ ይነበረን። ሙሉእ ብምሉእ ገጻ ንድሕሪት ምስ ጠወየት ማዕርግን ባርጤን ኣብ ፊታ ተፋጢጦም ጸንሕዋ። ባርጤዩ ንቕድሚት ሓሊፉ ንማዕርግ ከቲርዎ ነይሩ። ማዕርግ ካብ ሳይክል ከይወረደ ደው ኢሉ። ባርጤ ድማ ሳይክሉ ኣብ መሬት ደርቢዋ ኣብ ቅድሚ ማዕርግ ተገቲሩ። ብዙሓት ተምሃሮ ብባርጤ ስለ ዝተሃርሙ ኮኾብ ንማዕርግ ከይሃርመላ ፈሪሓ ነፍሳ እንዳንፈጥፈጠ እንታይ ከም ዝገብር ክትርኢ ኣብ ዘላቶ ነቒጻ ደው በለት። ሰሚዕኻ ማዕርግ? ነጊረካ ነይረ። ካልኣይ መዓልቲ መደብና ብዝጋምቤቲ ከም ዝጅምር ኣፍሊጠካ እየ። ካልኣይ መዓልቲ ኸኣ ተራኺብና ኣለና። ኣይሰማዕኻንን እንዲኻ? ብቐዳማይ ኮኾብ ናተያ ኢለካ ነይረ። እንታይ ደኣ ኣብዚ ጨረታ ገርፈፍ ትብል ኣለኻ? ዝተሳዕረ ገይም ክትጻወት ትሓስብ? ምሽናጋይ መሓሸካን? ኣታ ደንቆሮ፣ ኣነ ማዕረግ እየ። ከማኻ ብትዕቢት ዝተወጠርኩ ድኹም ሰብ ከይመስለካ። እንታይ ስለ ዝገበርኩ ኢኻ ኣብ ሰላመይ ትኣትወኒ ዘለኻ? እንታይ ኢኻ ፈኸራ ተብዝሕ? እስከ እቲ ትገብሮ ግበር። ሀ? ማዕርግ ብሕርቃን ነብሱ እንዳንፈጥፈጠ ተቐዳዲሙ ካብ ሳይክል ክወርድ ተጓየየ። ባርጤ ግን ቀዲሙ ሃሪሙ ኣውደቖ። ምስ ወደቐሉ ኣብ መሬት እውን ኣይገደፎን። ምስ ሓመድ ሕውስውስ ኣበሎ። ኣብቲ ከባቢ ብዘይካ ኮኾብን ሓደ ንእሽተይ ቆልዓን ዝኾነ ዝሓልፍ ሰብ ኣይነበረን። ኮኾብ ብጉያ ካብቲ ዝነበረቶ ኸይዳ ንባርጤ ክትሕዞ ፈተነት። ባርጤ ግን ብኮኾብ ዝተሓዝ ኣይነበረን። ድላዩ ሃሪሙ ሳይክል ኣልዒሉ ካብቲ ቦታ ተሰወረ። ኮኾብ ደም ናይ ማዕርግ ክፈስስ ምስ ረኣየት ብዓውታ ኣውያት ነቲ ቦታ እናወጸቶ። ንማዕርግ ብዓውታ ጸውዐቶ። ድምፂ ግን ካብ ማዕርግ ኣይወፅን ነይሩ። ኣውያታ ኣብቲ ከባቢ ስለ ዝተሰምዐ ብዙሕ ሰብ ተኣከበ። ሰብ መኪና ካብ ካንሸሎኦም መኪና ኣውፂኦም ነቲ ወዲቑ ዝነበረ ማዕርግ ናብ ሕክምና ተጓየዩሉ። ማዕርግ ሕክምና ምስ ኣተወ ኮኾብ ምስኡ ላዕልን ታሕትን ክትብል ወዓለት። ኣጋ ምሸት ኮይኑ ደሓን እዩ ምስ ተባህለት ነቲ ኣጋጣሚ ናብ ረብሓኣ ክትቅይራ ተኣማመነት። ንኣምላኽ ድማ እቲ ዝወረደ ሓደጋ ብጽቡቕ ተዛዚሙ ማዕርግ ሓውዩ ናታ ክኸውን ለመነቶ። በይና ኣብ ኮረዲ ሕክምና ኮፍ ኢላ ኸላ ሓካይም ናይቲ ሆስፒታል ላዕልን ታሕትን ክብሉ ተዓዘበት። ሰንቢዳ ብጉያ ቀረበቶም። እቶም ሓኻይም ናብታ ማዕርግ ዝነበረላ ክፍሊ ክኣትዉ ሪኣ ድማ ብጉያ ናብታ ማዕርግ ዝነበረላ ክፍሊ ከደት። ፍናን ተስዩ ምስ ቆረሰ ገዛ ኣጽርዩ ናብቲ ኣዕሩኽቱ ዝነበሩሉ ቦታ ኸደ። ኩሎም ኣይጸንሕዎን። ገለ ሓሙሽተ ዝኾኑ ሰባት ምስቲ መራኺኦም ግን ኣብ ትሕቲ እታ ቢንቶ ኮይኖም ተኣኻኺቦም ማሽተሽ እንዳሸተቱ ወኻዕኻዕ ክብሉ ጸንሕዎ። ምስ ረኣይዎ ኩሎም ካብ ዝነበርዎ ተሲኦም ተቐበልዎ፣ ኮፍ እውን ኣበልዎ። እቲ ቀንዲ ናይ ኩሎም መላኺ ስለ ዘይነበረ እቲ ካልኣይ ቻኩር እዩ ጸኒሕዎ። ንሱ ኸኣ ከይተስአ ሽጋርኡ እንዳሰሓበ ተዓብዩ ሰላም በሎ። ሓደ ካብኦም ብጉያ ናብ ካልእ ቦታ ኸይዱ ካልኦት ጸዊዑ ጠቕላላ ክልተ ኣዋልድ ዘለውኦም 10 ኮይኖም ተኣከቡ። ፍናን ካብ ጁባ ናይ ማዕርግ 50 ቅርሺ ስለ ዝወሰደ ፍርቃ ባንን ባናናን ገዚእዋ፣ ዝተረፈ 20 ቅርሺ ድማ ኣብ ጅቡኡ ነይርዎ። እቲ ባንን ባናናን ድማ ንኹሎም ዝኣኽሎም ኣይመሰሎን። ምስቲ ከይበልዕዎ ዝቕንዩ ከመይ ከም ዝበልዑ ስለ ዝነበሮ እቲ ህይወት ይፈልጦ እዩ። ነታ ሒዝዋ ዝመጸ ሳንጣ ምስተን ዝተረፋ ገንዘብ ንቻኩር ኣረከቦ። ቻኩር ሕጂ እውን ብንዕቀት ተቐበሎ። ነቲ ሳንጣ ምስ ፈተሾ ድማ ባንን ባናናን ምስ ረኣየ ባዕሉ ጀመሮ። ኩሎም ኣፎም ማይ መለኦም። ንፍናን ደጋጊሞም ይጥምትዎ። ሕብሩ ተቐይሩ፣ ክዳውንቱ ጸፊፉ፣ ብሉስ ጫማ እውን ለቢሱ። "ንዓ በዚ ኮፍ በል። ኣንታ ንዓኻ እንዴ? ኣብ ቅድመይ ተንበርከኽ።" ቻኩር ንፍናን ብድምፁ ደሃሎ። "ሲሱ፣ ካብቲ ባኮ ኣረጊት ክዳን ኣምጽሉ።" ቻኩር ንሲሱ ኣዘዛ። ሲሱ ብዕድመ ዓባይ ኣይኮነትን። ዝገበረት ጌራ ንሳ ኣለይ መለይ ትብሎም። ፈቆዶ ባራትን ናይት ክለባትን እንዳኸደት ዝስረቑ ሰሪቓ፣ ክብራ ሸይጣ፣ ሒዛትሎም ዝመጸት ስለ ዝበልዑ ልዕሊ መጠን እዮም ዝፈትውዋን ዘኽብርዋን። ሰኾይ ዝብል ሳጓ እውን ኣውፂኦምላ እዮም። ቀትሪ ቀትሪ ምስኦም ረሳሕ ክዳውንቲ ተኸዲና ውዒላ፣ ለይቲ ግን ኣዝዩ ምዕሩግ ክዳውንቲ ቀያይራ፣ ልክዕ ከም ሰኾይ ነፋሪት ናብትን ናብትን እንዳተናጠረት ብዙሕ ገንዘብ እያ ተኻዕብት። ቀንዲ ሞያኣ እውን ንሱ እዩ። ሲሱ ትእዛዝ ቻኩር ሰሚዓ ካብቲ ኣረጊት ክዳውንቲ ኣምፂኣ ናብ ፍናን ደርበየቶ። ፍናን ኣሕሪቕዋ እዩ ነይሩ። ንእሽተይ ስለ ዝነበረ ብፍሉያ ንዕኡ ተኣልዮ ነይራ። ከምኡ ገይሩ ነቶም ግሩፕ ክጠልሞም ግን ፈጺሙ ኣይተዋሕጠላን። ዝኾነ ድምፂ እውን ኣየውፀትን። ፍናን፣ ሕጂ ብባነናን ባንን ዓሽኻና ማለት ድዩ? ኣታ ነዛ ጃምዓ ክትጠልማ? ንሕና ዘይኮናን ንባዕትካ ዝደረዝናልካ፣ ንሕና ዘይኮናን ሰብ ኮይንናካ። እቲ ጉድለት ውዒልካዮ ኢኻ። ሕጂ ኸኣ ክትስሕና ኢኻ። ሕጊ ጉሩብና ጽቡቕ ጌርካ ትፈልጦ ኢኻ። ኣታ ቻኩር ሓወይ፣ ጠሊመኩም ኣይኮንኩን። ኣብ ከተማ ለምን ኢልካ ምስ ለኣኽካኒ ሓደ ሰብ ረኺቡኒ። ገዝኡ ድማ ወሲድኒ። ኣነ ድማ ከምህረካ እየ፣ ምሳይ ክትነብር ኢኻ ምስ በለኒ ምስኡ ክነብር ጀሚረ። ከይለመድክዎ ግን ዝኾነ ክገብር ኣይከኣልኩን። ከይፈልጠኒ ፈሪሐ እምበር ብዙሕ መግብን ገንዘብን ከምጻልኩም ይሓስብ ነይረ። ሕጂ ግን ዓቕመይ ክገብር እየ። እመኑኒ፣ ኣነ ኣይጠለምኩኹምን። ትም በል! ዘይከውን ኣይትኸልም። ጭፍላቕ፣ ንዓ ክዳውንቱ ኩሉ ውጽዎ። ኮስትሞን ካልስን እውን ከይተትርፉ። ሲሱ፣ ዘምጻኽዮ ክዳን ሃብዮ። ትእዛዝ ኣመሓላለፈ። ኩሎም ትእዛዞም ሰሚዖም ዘዝተባህልዎ ገበሩ። ክዳውንቱ ቀንጢጦም ኣረጊት ክዳን ሃብዎ። ሕጂ ኺድ፣ ሓድሽ ክዳን ክግዝኣልካ እዩ። ወዲ ኣንጀሎ ኢኻ ኾንካ ኸኣ። ሃፍታም እንድዩ፣ ንዓኻ ኮይኑ ንዓና እውን ክኸውን እዩ። ኣበይ ከም ትኣቱ ግን ጃምዓ ዝጠፍኣና ከይመስለካ። ውጻእ! ካብቲ ቢንቶ ወጺኡ ንገዝኡ ገርፈፍ እንዳበለ ኸደ። ሕጂ ኸ ማዕርግ እንታይ ክብለኒ? ብኸመይ እዮም ከ ማዕርግ ወዲ ኣንጀሎ ምዃኑ ፈሊጦም ገረሞ? ንሱ ንባዕሉ ኣብ ከምዚ ስራሕ ስለ ዝነበረ ከመይ ገይሮም ከም ዝፈልጥዎ ዝጠፍኦ ኣይኮነን። እንታይ ዓይነት ጭካነ ኣብ ርእሲኡ ከም ዝወስዱ እውን ዓዳዓዲዑ ይፈልጥ እዩ። ጭፍላቕ! ነዚ ክዳውንቲ እሞ ውሰድዎ፣ ሽጥዎ። መጀመርታ ግን ፈትሽዎ። በቲ ሽያጥ ገንዘብ ጌርኩም ድማ ሽጋራን ማሽተሽን ሒዝኩም ምጹ። ያ ቻኩር በጃኹም፣ እዚ ሽጋራን ማሽተሽን ሎምስ በዚሕና ይትረፈና። ጥሜት ሞይትና ኣለና፣ ሓሓንቲ ባኒ ምጹልና። ትም በል! ከዛብ! ቻኩር ኣየዛረቦን። እቲ ዝተዛረበ ቆልዓ ብዕድመ ካብ ኩሎም ንእስ ዝበለ ኮይኑ ዝሑል ቆልዓ እዩ። ኣብቲ ዝገብርዎ ንጥፈታት ብዙሕ ዘይሳተፍ፣ ኣቦን ኣዲኡን ምስ ተፋትሑ እቲ ንዓይ እቲ ንዓይ ኢሎም ክመናጠልሉ ከለዉ ገዲፍዎም ኣብ ጎደና ክእለ ዝጀመረ ቆልዓ እዩ ተዛሪብዎ። ቻኩር ግን ንዕኡ ድኸውን እዝኒ ኣይነበሮን። ሃንደበት፣ "ቻኩር፣ ቻኩር፣ ቻኩር! ኣብ ጁባ ናይ ፍናን መፍትሕ ረኺብና!" "ዎው፣ ብጣዕሚ ጽቡቕ! በሉ ብጉያ ከይድኩም ኣርክብዎ። ከይረኣየኩም ተኸታተልዎ። እታ ገዛ ምስ ረኸብኩማ ክትከታተልዎ ምስ እዩ። ሓደ መዓልቲ ምዝራፋ ደይተርፋ እዩ።" ትእዛዝ ቻኩር ሰሚዖም ሰለስቲኦም ኮይኖም ደድሕሪ ፍናን ሰዓቡ። ፍናን ገዝኡ ምስ በጽሐ መፍትሕ ኣብ ጅብኡ ከም ዝነበረ ተዘከረ። ኣብ ኣፍ ደገ ማዕጾ መፍትሕ ስለ ዘይነበሮ ኮፍ ኢሉ ክበኪ ጀመረ። ኣሕ፣ ሮማይ፣ ሕጂ ደኣ ኣይገድፉንን እዮም። ናብ ጃምዓይ ክምለስ ይሕሸኒ እምበር፣ ንማዕርግ ከኣ ክልክሞ እየ። ንዓይስ ዘይሓልፈለይ። እንታይ ይጎድሎም? ኣነ ምስ ማዕርግ ሓወይ እንተኾንኩ፣ ንዖም እንታይ ይጎድሎም? ቀኒኦምለይ ይኾኑ። ማዕርግ ሓወይ ሰሪቐካ ሓጢኣት እዩ ኮይኑ መስለኒ። እንታይ እየ ዝገብሮ ወደይ? ሕጂ ኸኣ እዛ ጽብቕቲ ዕድል ክኸስራ እየ ማለት እዩ። ማማየ። በይኑ ኣብ ኣፍ ደገ ገዝኡ ኮይኑ ይበኪ። ኩሉ እቲ ዝረኸቦ ጽቡቕ ከማዕድዎ ምዃኑ ኣተሓሳሲብዎ ንብዓቱን ብኽያቱን ቀጸለ። መሬት መስዩ ድሮ ሰዓት 8 ኮይኑ ማዕርግ ግን ኣይመጽኦን። ክንድኡ ኣምስዩ ኣይፈልጥን እዩ። እንታይ ኮን ኣጋጢምዎ ይኸውን ከኣ ናይ ፍናን ሓሳብ እዩ ነይሩ። ካብቲ ኣፍ ደገ ክትስእ ኣይደለየን። መፍትሕ ሒዞም መጺኦም ነታ ገዛ መታን ከይዝርፍዋ ኣብ ማዕጾ ኮፍ በለ። እቲ ረሳሕ ክዳውንቲ ክሽትቶ ስለ ዝጀመረ ኣውጺኡ ክድርብዮ ደለየ። ቁሪ ብርቱዕ ስለ ዝነበረ ግን ነቲ ክዳውንቲ ኣውጺኡ ክድርብዮ ኣይክእልን እዩ። ጭፍላቕ መሪሕዎም ዝመጹ ክከታተልዎ ዝጸንሑ የዕሩኽቱ ኣብ ፊቱ ኮይኖም ርእይዎ ነይሮም። ሓደ ካብኣቶም ከኣ ሕቱኽቱኽ ኢሉ ክዛረብ ጀመረ። "ያ ጃምዓ፣ ንኺድ። ንዕኡ ሃሪምና እታ ገዛ ዘሪፍናያ ንኸይድ። እቲ ወዲ ኣንጀሎ ወዲ ሃፍታማት ስለ ዝኾነ ብዙሕ ገንዘብ ክንረኽበሉ ንኽእል ኢና። እሱ ተመጺኡ ግን እቲ መፍትሕ ምሳና ከም ዝገደፎ፣ ክዳውንቲ እውን ከም ዝተሓደገ ስለ ዝነግሮ መፍትሕ ክቕይርዎ ይኽእሉ እዮም። እዛ ፕሮሰስ ንኻልእ መዓልቲ ክትብርትዓና እያ። ያላ ሕጂ ከይድና ነሕድጎም።" መሪሕዎም ዝነበረ ጭፍላቕ ግን ነቲ ዘረባ ኣይተቐበሎን። ፍናን ኣብ ዘለዎ ከም ዝድቅስ ነጊሩ ክጽበይዎ ትእዛዝ ሃቦም። ሄርሞን ገዝኣ ምስ ኣተወት ምሉእ መዓልቲ ዝኾነ መግቢ ከይለኸፈት እያ ውዒላ። ምሸት ግን ኣዲኣ ድራር ስለ ዘምጸትላ ንእሽተይ በሊዓ ገደፈቶ። ምስ ወላዲታ ተዃሪነን ውዒለን። ጸገማ ዘይትፈልጥ ወላዲታ ካብ ትምህርቲ ቀልጢፋ ምምጻእ ኣይተቐበለቶን። ንጓላ ድማ ሕጉስቲ ከም ዘይኮነት ነጊራታ። ሄርሞን ግን ዘረባ ወላዲታ ኣኹሪዋ መግቢ ተሓሲማ ውዒላ። ነገር ወላዲት ግን ኣዲኣ ኣይጨከነትላን። ድራራ ሰሪሓ ኣምጺኣ እያ ባዕላ ኮሊሳታ። ሄርሞን ኣብ ውሽጣ ዝተሓዋወሰ ስምዒት ክትፈልጦን ክተለልዮን ተሸገረት። ማዕርግ ተኸደ ሃርሞኒ ይመጽእ ዝብል ትጽቢት ነይርዋ። ይኾነላ ዶ ኸኣ ብኻሊእ ኣተሓሳስባ። ንኽልቲኦም ኣብ ታርጌት ከም ዘለዉ እያ ትሓስቦም። ቀንዲ ግን ድሌታ ምስ ማዕርግ እዩ ነይሩ። ማዕርግ ካብ ትጽቢታ ወጻኢ ከምቲ ንሳ ትደልዮ ወዲ ኮይኑ ስለ ዝጸንሓ መሊሱ እዩ ኣብ ውሽጢ ልባ ፍትወት ዝወሰኸላ። መሐለውታ ክኾና ኣብታ ምሸት ንሃርሞኒ ምስ ደወለትሉ ዝኾነ ከም ዘፍቀረቶ ምልክት ክተርእዮ ደለየት። እቲ ብድሮ ዝበለቶ ምሳኻ ፍትወት እዩ ዘለኒ እምበር ፍቕሪ የብለይን ዝበለቶ ደምሲሳ ምስ ሃርሞኒ ዝኾነ ናይ ፍቕሪ ስምዒት ከም ዘለዋ ምስኡ እውን ክትነብር ከም ትደሊ ሓሳባ ቀይራ ክትነግሮ ወደአት። ቴሌፎና ስለ ዝተደወለት ቅድሚ ናብ ሃርሞኒ ምድዋላ ነታ ትድወል ዝነበረት ቁጽሪ ኣልዒላ ኣብ እዝና ጸግዐታ። ዝደወለትላ ያኔት መሓዛ እያ ነይራ። ጠባይ መሓዛኣ ስለ ትፈልጦ ህውኽ ህውኽ ኢላ ክትዛረብ ከላ ዝኾነ ወረ ከም ዘምጸትላ ስለ ዝተረድኣ ብዛዕባ እቲ ዝተፈጥረ ኣብ ቤት ትምህርቶም እንታይ ክበሃሃሉ ውዒሎም ክትነግራ ተጸበየት። ሄሪ፣ እዊ ሄሪ መሓዛይ፣ ቤት ትምህርቲ ብኣኽን ብኮኸብን ብመዓርግን ተናዊጻ ውዒላ። ፈሊጥኪ ዲኺኸ? ባርጤን ንመዓርግ ሃሪምዎ ኣሎ። እንታይ ኢልኪ? እዎ፣ መዓርግ ሕክምና ኣትዩ ኣሎ። ንባርጤ ድማ ፖሊስ መጺኦም ወሲዶሞ። ቤት ትምህርቲ ምሉእ ኸኣ ተናዊጻ እያ ውዒላ ዘላ፣ ስቕ ጥራይ በሊ። ሄርሞን ዘረባኣ ከይወደአት ቴሌፎን ዓጸወታ። ዝኾነ ኣይተዛረበትን። ኣብ ዓራታ ኮይና ምሕሳብ ጀመረት። ናይ ባርጤ ናብቲ ጉዳይ ምትእትታው ንረብሓኣ ምዃኑ ተረዲኣ ንማዕርግ ምህራሙ እውን ኣይጸለአቶን። ገጻ ኣብርህ ኣበለቶ። ኣብ ቅድሚኣ ዝነበረ መግቢ ስሒባ ክትበልዕ ጀመረት። ብዛዕባ ኩነታት ጥዕና ማዕርግ ኣይሓሰበትን። ውሽጣ እንኳዕ ባርጤ ንማዕርግ ኣፈራርሖ። ካብታ ሰዓት ምስ ኮኾብ ኣይረአን እዩ፣ ማዕርግ ናተይ እዩ ዝብል ህልኽ ሒዝዋ ከናፍራ ነኺሳ ፈከረት። ሞባይል ኣልዒላ ናብ ሃርሞኒ ደወለት። ናይ ሃርሞኒ ቴሌፎን ግን ሃርሞኒ ኣይኮነን ተቐቢልዋ። ሓንቲ ዘይትፈልጣ ጓል እያ ሃለው ኢላ መልሲ ሂባታ። ቴድሮስ ጥሜት በርቲዕዎ ምስ ኣበይ ተወልደ ክድረር ወሰነ። ነቲ ስንኩል ድማ ናብ ኣበይ ተወልደ ክወስዶ ሓተቶ። ምስቲ ስንኩል ዓርኩ ተሓጋጊዞም እዮም ህይወቶም ዘሕልፉ። ስንኩል ብዊልቸር ስለ ዝኸይድ ነቲ ዓይነ ስውር መንገዲ ክመርሖ እንከሎ፣ ዓይነ ስውር ድማ ደፊኡ ይወስዶ። ሕኸኸኒ ክሓከካ ዕርክነቶም ምሉእ ከተማ ይገርሞን ይፈትዎን እዩ። ዝበዝሐ ግዜ ድማ ኣይፈላለዩን እዮም። ስንኩል መሪሕዎ ኣብቲ ናይ ኣበይ ተወልደ ቦታ በጽሐ። ገዛውቲ ናይቲ ስንኩል ኣብቲ ከባቢ ስለ ዝነበረ ኸኣ ዊልቸሩ ደፊኡ ካብቲ ቦታ ኸደ። ቴድሮስ ነበይ ተወልደ ጽቡቕ ገይሩ ሰላም ኢልዎም ኮፍ በለ። ድራር ክቕረበሉ ተጸበየ። ኣበይ ተወልደ ግን ይትረፍ ድራር ክቕርብሉ ሰላምታ እውን ኣየጽገብዎን። ናብታ ባጎኒ ርእሶም ኣጸጊዖም ብጎቦ ኮይኖም ደቂሶም ኣስቀጡ። ኣበይ ተወልደ፣ ኣይደሓናን ዲና ደኣ? ሰላም ከመይ ውዒልኩም እኳ ኢለኩም። ድቃስ ድዩ ወሲድኩም? ደሓን ኢና ዝወደይ። እንተኾነ ግን እዞም ናይ ጎደና ተኣለይቲ ቆልዑ ክመላለሱኒ ውዒሎምሲ፣ እተን ማዕርግ ዘምጽኣለይ ፍሩታን ባንን ሂበዮም። ሕጂ ኸኣ ድራር ስኢነ። ናተይሲ ደሓን ደለ ምኾነ። ንስኻ ግን ኣይበላዕኻን ኢኻ ውዒልካ ትኸውን። እንታ ኮይነ ደኣለይ ክርኣ ደይዘከርኩኻ እንዲ ገሪምኒ ወደይ። ቁሩብ ተዘትርፈልካስ ጽቡቕ ነይሩ። ቴድሮስ ሙሉ መዓልቲ ስለ ዘይበልዐ ምስ ጥሜቱ ተስፋ ተኾልኪሉ መጺዎምሲ ድራር የለን ምስ በልዎ ግን ተስፋ ቆሪጹ ኣስቀጠ። ወደይ፣ ጠሚኻ ትኸውን፣ ግን ጥሙይ ከብዲ ንጥሙይ ከብዲ ኣይጭክነሉን እዩ ዝወደይ። ናይ ጥሜት ቃንዛስ እቶም ንፈልጦ ኢና ንፈልጦ። እቶም ቆልዑ ድማ ኩሉ ሂበዮም። ድራረይ እታ ብርኽቲ ጓለይ ክተምጽኣለይ ተስፋ ነይሩኒ። እንታይ ከም ዝኾነት ግን ኣየምጸትለይን። ዘይትመጽእ ተኾይና ነጊራትኒ እያ ትሓድር ነይራ። ሎማዓንቲ ግን ገለ ኣጋጢምዋ ኣሎ እዛ ብርኽቲ ጓለይ። ማዕርግ ወደይ እውን ደሃየይ ኣይፈለጠን። ኣበይ ተወልደ ኮኾብ እንታይ ከም ዘጋጠማ ስለ ዘይፈለጡ፣ ድራሮም እውን ስለ ዘየምጸትሎም፣ ዝኾነ ኣጋጢምዋ ከም ዝኸውን እዩ ነይሩ ግምቶም። ደሓን በሉ። ከምኡ እንተኾይኑስ፣ የግዳስ ዘማኽረኩም ነገር ስለ ዘለኒ እየ ርእሱ ነገሩ መጽየ። ናይ ድራር ከኣ ደሓን ደይለይቲ ክንድቅስ ኢና፣ ኣይንጠምን ከኣ ንኸውን። ሕጂ ግን ዝኾነ ዝነግረኩም ኣለኒ ቤተወልደ። እቲ ዝበልኩኹም ስሱዕ ሓወይ ትማሊ ደዊሉለይ ነይሩ። እቲ ሃብታም ዝበልካኒ ዲታ? እወ ቤተወልደ ንሱ። ደዊሉ ክንራኸብ ዶ ገለ ዶ ኢሉኒ። ባዕ! እንታይ ትዛረብ ኣለኻ ኣታ? ኣብ ቤተወልደ በቲ ዘዕለሎም ዕላል ስንብድ ኢሎም ሓተትዎ። ክቡራት ሰማዕቲ፣ 10ይ ክፋል ኣብዚ ትዛዘም። ኣብ ዝመጽእ መበል 11 ክፋል ሒዘልኩም ክመጽእ እየ። ቀዳም የራኽበና። ግምታትኩም ምጽሓፍ ኣይትሕመቑ። ኣብ ዝመጽእ የራኽበና። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና።